قلت تقوخني بالكلنا خلت ترجمات يا شاي تسكيم وزخيت زو عنقلو نقبي قلت طوي مزحت زي أبزربا خا زرب كلنا حدا زي ربح زربا مأسر زي يقولوا سمع كلها خا أنت هاي قلت طوي بحال سلازو خلت ترجمات نايلومي نقاري سبحان شمونتن قلت تقو أبزز حالي فقنيات حدث كومنت صريف قال نقالكم بقولكم إيه أب أمازون تقرينيا مصحف أنت دليخا أتركب إن دبلكا تقرينيا كنا إرتراو يعني إنبر ناي زمانام صوتك ناي أنقع تستر بجها خالص بكي سمعك لازم سخم سبعون الله ما يتستر كل مالتي اتخستر زقبو تستر كله كله وردتي من الوقت أمازون قبل كلش إنترنت مالته خوني خيلي جن أي تكنولوجيا قانقا أي كونن التكنولوجيا زوجتيو لوني زول دلهم قانقا تلت عينتهم حياو ቋንቋታት አለው ሙታት ቋንቋታት አለው ኢኮኖሚ ፖለቲካ ብዙሕ ነገራት ዝጸልዎ አለው ፍልጠት ከይቀሰብና ከአኔ ከላኸላይ ንኽእል ከነማዕበላይ ንኽእል ወላ ሓንቲ ክንገብራ ንኽእል ፓፓጋሎ ኸማ ቋንቋ ኣለዎ እንዲ ፀማማት ቋንቋ ኣለዎ እቲ ባህሊ ከተማዕብል ተኾንካ ከዓ ብሕቲ ጥራሕ ዘይኮነ ብማስ ሚድያ ኮይኑ ብድራማ ብሙዚቃ ብኻልእ ሸነኻት ናይ ስነ ጥበብ ክንራኸብ ስለ ዘለና ቋንቋ የድልየና እዚ ከዓ ንህዝቢ ክልዕልን ንህዝቢ ደቂሱ ድሕሪት ከትርፎ ዝኽእልን ንበይንና ጥራሕ ካብዚ ኣበቂልና ምስ ካልእ ሰብኣይ ንራኸብን ኢና ካልእ ቋንቋ የድልየናን እዩ ካብ ካልእ ሰብ ዝመፃና ጥቕሚ ኮታ ይብልናን ዝብል የዋህ እምነታት ኣሎ እዚ ከዓ እንድሕሪ ዝወሰና ዘሎ ስለዚ ሓደ ቋንቋ እንድሕሪ ኣብ ፍልጠት ክእትወካ ዘይክእል ኮይኑ ፍልጠትካ ክትስፍሕ እንድሕሪ ዘይጠቕመካ ኮይኑ ቋንቋ እንታይ እዩ ትርጉሙ ፈፂሙ ክርዳእኒ ይክእልን ቋንቋ ኣብ ሶሻል ሚድያ መፅሓፊ ክልተ ሰለስተ ዓረፍተ ነገራት ፅሒፍካ ጥራሕ ትውድኦ ነገር ወይ ተዛሪብካ ትውድኦ ነገር ጥራሕ ኣይኮነን ካብኡ ዝዓምቐ ፍልጠት ኣሎ ጥዑም ዝጊ ሓጎስ ናይ አይቲ ፕሮፌሽናልስ ዝፅዕሩ ኣለዉ እቲ ቴክኖሎጂ ከብፅሕዎ ቁሩብ እንተወሓደስ ተርሚኖሎጂ ዝተርጊሞም ፍልጠት ከስፍሕሉ ዝኽእሉ ዝፅዕሩ ብዙሓት ሰባት ይፈልጥ እየ ሕጂ ስሳቶም እንታይ ክብሉካ እዮም ለይትን መዓልትን ዘኽሙ ኣለዉ ምእንቲ ንስኻ ክርዳእካ ሕጂስ ቁሩብ ክትርዳእ ፈትን ነቓፂ ኣይትኹን ደረቕ ኣይትኹን ትሓንጎልካ ኣብ ባህልን ኣብ ሊትሬቸር ኣብ ኣርትስ ቋንቋ ምዕቡል እንተዘይብልካ ብጣዕሚ ኢኻ ትሽግር ኣብ ሳይንስ እሞ ከዓ ገዲፍካ ተዛረብ ኤሶቴሪክ ገሊኦም ሰባት ኣለዉ ብዛዕባ ሓደ ጉዳይ ዝፈልጡ እንድሕር ኮይኖም ንሶም ነንሕዶም ክዛረቡ ከለዉ ትጠፊእኻ ምክንያቱ ዝጥቀመሉ ቃላት ሓበሬታ ዝለዋወጡሉን ፈፂምካ ክትርድኦ ይትኽእልንኻ ናይ ኩሉ ሰብ ኣይኮነን ናይ ውሑዳት ዝተማሃርዎ ኣብቲ መዳይ ዝሰርሑ ጥራሕ ሕጂ ንኣብነት ክልተ ባዮሎጂስት እንድሕር ክዛረቡ ጀሚሮም ፈፂምካ እንታይ ከም ዝብሉ ዘለዉ ይትርድኦምን ካ ናይ ባዮሎጂ ፍልጠት ዘይብልካ ክልተ ብፊዚክስ ዝፈልጡ ሰባት ብዛዕባ ፊዚክስ ክዛረቡ ከለዉ ኳንቶም ፊዚክስ ገለመለ ክብሉ እንተጀሚሮም ኣይርዳእካን እዩ ዝብሎ ዘሎ ሕጂ ገሊኡ ኤሶቴሪክ እዩ እቲ ሓፈሻዊ ፍልጠት ብዛዕባ ሓደ ነገር ማባእታዊ ፍልጠት ክህልወና ክእል ኣለዎ ከም ሰብ እዚ ከዓኒ ኢንተሌክቹዋል ዘብሎ ሓደ ሰብ ኪሪዮሲታ ከምዚ ክፈልጥ እየ ባህላይ እንተኮይኑ ካብቲ ዘለኒስ ክውስኽ እየ ዝብል እንተኮይኑ ፃዕረኛ እንድሕር ኮይኑ ኩሉ ግዜ ፍልጠት ኣብ ርእሲ ፍልጠት ኣብ ርእሲ ፍልጠት እንዳወሰኸ እንተኮይዱ እዚ እዩ እቲ ኢንተሌክቹዋል ዝበሃል ፍልጠት ምክዕባት ጥራሕ እዩ ዘድልዩ ከለኹ ብዙሕ ናይ ቋንቋ ደረት ይርኢ ኣብነት ትግርኛ እንድሕር ኢልናስ ኩላትና ሓደ ይኮነን ዓቕምና ገሊኡ ሰብ ኣሎ ብጣዕሚ ዓሚቕ ቫካብለሪ ዘለዎ ዓሚቕ ናይ ሰዋስው ክእለት ዘለዎ ሰብ ኣሎ ብዓቕሙ ከዓ ዝፈልጥ ሰብ ኣሎ ፈፂሙ ከዓ ዘይርድኦ ጥራሕ ዝዛረብ ከዓ ብዙሕ ኣሎ ክንዘራረበሉ ክንረዳድኣሉ ዘይንኽእል ዘለና ብዙሕ ነገራት ኣሎ ሕጂ ብዛ ዝበልኩም ንኣብነት ብትግርኛ እቶም ትኽእሉ ሰባት እቶም ኣፍልጦ ዘለኩም ወይ ተማሃሉ ኢልኩም ትከራኸሩን ሰባት ካልቸር እንታይ ማለት እዩ ብትግርኛ ካልቸር ባህሊ እዩ ሕጂስ ባህሊ ዘለዎ ሰብ ዲና ክንብሎ ካልቸር مثقف ይበሃል ብዓረብ ኢንተሌክቹዋል ሙተነውር ሙስተኒር ኢንላይተንድ እንታይ ይበሃል ብትግርኛ እዚ ኩሉ ቃል ስኮላር እንታይ ይበሃል ምሁር ማእምር እንታይ ይበሃል ሎም ክዛረበላ ደልየ ዘለኹ ታቐንዲ እዛ ኣዲብ ትብል እያ ኣብ ትግርኛ ኩሉ ግዜ እንታይ ንብል ክንዛረብ ከለና ኣደብ ግበር ይበሃል ሕጂ ኣደብ ግበር ከምዚ ጠባይ ግበር ጌርና ኢና ንወስዳ ከምኡ እያ ተለሚዳ ከምኡ እያ ተተርጊማ ኣዲብ ማለት ከዓኒ ውርዙ ይኩን ማለት እዩ ሙኣደብ ደንቆሮ ይትኹን ሓፈሻዊ ፍልጠታት ክትቀስም ፈትን ኣንብብ ሕተት ነፍስኻ ኣማዕብል እዚ እዩ ኣብቲ ኣደብ ገፁ ከብፅሓካ ዝኽእል ሽዑ እቲ ናይ መጨረሻ ኣዲብ ትኸውን ኣይትኸውንን ካልእ ነገር እዩ ግን ኣብኡ ኩሉ ግዜ ክፅዕር ኣለካ ወላ በፅሐ ኢልካ ደው ዝበሃል ነገር ኣይኮነን ምክንያቱ ወዲ ሰብ ካብ ትምህርቲ ደዋ ይብልን እዩ ብዙሓት ኣለውና እደባእ እዚኦም እዱባት ንበሎም ዝኾነ ነገር ሰሚዕካስ ከመይ ኢላ ከምዚኣ ኮይና ኢልካ ኩሉ ኣውፅተህ ኣውርደህ ይብሎም ሓራ ከምኡ ጌርካ ብብዙሕ ሸነኻት ርኢኻ እቲ ሓቂ ጎርጊርካ ክትወፅእ ምፍታን ንሱ ክሪቲካል ቲንኪንግ ይበሃል ዝሰማዕካዮ ነገር ኣብ ሕቶ ኣብ ስክሩቲኒ ኣብ ምርመራ ክትእትዎ ከለኻ ዝረአኻዮ ነገር ኣብ ምርመራ ክትእትዎ ከለኻ ትዕዝብትታትካ ቀልጢፍካ ብልኽ ዘይምባል ከይተዓዘብካ
تحقنتن توشتن كيف لك بقى عن أوصيك حتى نجر كترد أخذ كلا لك زخوني حبريتا أصعفيفك أصاريخا تجنزبك دحري وي كتقبلوا وي كتنصحوا كاو حليفوها أني إتي حبريتا سبعي كتكم خيليو عالم كتكم يتولوها أني بسنة صحف جيركا بموسيقى جيركا بقدم جيركا بسئل جيركا التقربوها أني زسرحناي ودبائي إزيهم التوم إنتليجنسيا ناي تعدي زخون سباتيهم إزيهم يمسنا حساب زورحو إزيهم منتي حفاش كل معون كد معون زخلو إذا زربني زلون تايو أبزي السوشيال ميديا بحلفي كمز جنين وزلو بزخل تعمد بوزح سريع زرقي كمزيت الساعتهم من دحري حاد ليتي بخيرهم سيت قال سدوز بيز مسلم أنا أنت زي اللي خص وجاي بقول زي باي مو خمي جرم كوتسلو قال سي خمي جرم كوتسلو زبل سب بوزحيو كاب مت أن كان اللي عليه نفس خام جماتي نفسه كف إجامة كجبر إلي ذاته كم وخان بزق قال سي تحابيكم استحوسكم سبب تحابيكم كمان كيدون دحري زي تعملكم كوينو وي سيك راح تجبرون دحري كوين وي زبس عيشوكم من دحري كوينش سحابو ننتسب تخالص جبر زلو أي سيقولون هاتكم جبروا نايك على سب بزح أي تتأمامتو قد فوسب دلله يكبر زز مسلا يكبر أما تشرشاكو جيروني هاكو زين داود قويس غيد تيجي حساب تقبلنا زي بلو يودغي قال لي أنا لو أنا عمد قال ملك كل اللي يبلكا تحري تف كنتيكم أتاتنا حسابات زي ስለዚህ قرب تحنا خدلينا ምናልባት እዚ ሕጂ እዚ ኣብ ፌስቡክ ዶ ኣብ ገለመለ ኣብ ካልእ ኣብ ሶሻል ሚድያ ዝግበሩ ዘሎ ቃልሲ ከምቲ ናይ እዚኦም ዝሓለፉ ተቃለስትን ትናቶም መስዋዕትን ትናቶም ድኻምን ትናቶም ሓልዮትን ተወፋይነትን ምስኡ ከተወዳድሩ ህርድክ ትብሉ እንተለኹም ቁርብ ብዙሕ ትዘሉ ስለ ዘለኹም ሲ መምይ ወፀቢዕኩም እቲ مرقصاتكم هذا سبكو حجي زخل رجل دلو اند حرت اليو عمت انت طفيو ما نابيلو يلذكرو سيبيبلو مغنياتو اذن واسالو زلنا ነገር ናይ ሃገር ጉዳይ ናይ ብሕትና ጉዳይ ኣይኮነን ብዙሓት ጀጋኑ ለሎሚ ኣበይ ከም ዘለው ኣይንፈልጦም ዝዝክሮም ሰብ የለን ብግዚኦም መሬት ዘንቀጥቅጡ ዝነበሩ ሎሚ ፉትኖት ከማን ኣይኮኑን ብገሊኡ ተደርቢዮም ተበዲሎም ኣሪጎም ተበላሽዮም ኣብ ፍቅዱ ተደርቢዮም ኣለው ስለዚህ እዚ 3-4 ፔጅ ሒፈ ኣብ ፌስቡክ ወፂ በራዕራዕ ኢለ ሰፀሪፈ ወላ ገለ እሱታት ኣብ ሓንቲ ከምዚ ይብፅሐና ክንፈልጦ ክንክእል ኣለና ሕጂ ዞም ነዛ ኤርትራ ከምዚ ክለይ ጭቃ ከምዚ ጌርና ክንሰርሓ ኢና በዚ ክንቆርፃ ኢና በዚ ክነውፃ ኢና በዚ ገለ ክንለኽያ ኢና ነዚኦም ከነጥፎም ኢና ነዚኦም ከነጥፎም ኢና ኢልኩም ትህንድሱ ዘለኹም እዚ ካብ ሕልሚ ንላዕሊ እዩ ምክንያቱ ነፍሲ ወከፍ ዓቕሙ ክፈልጥ ክኽእል ኣለዎ ብዛዕባ ሃገር እንዳተዛረብካ ብክልተ ሰንተንስ ጌርካ ሃገር ትሃንፅ እንተዝኸውን ነይሩ ክንደይ ሃገር ትሃንፁ ኣብዚ ፌስቡክ ናይ ኤርትራውያን ጥራሕ ክንደይ ዓይነት ኤርትራ ዘይተሃንፃ ክንደይ ዓይነት ኤርትራ ዘይፈረሳ ክንደይ ሰብ ዘይተቐትልቶም ደናቁር ዝዛረብዎ ዘለዉ ዝሰምዑ ደናቁር ስለ ዘይሰኣኑ ከዓኒ ብዙሕ ፀይቅታት ክኽትሉ ይኽእሉ እዮም ግን ዓቕምኻ ምፍላጥ ኩሉ ግዜ ፅቡቅ ስለ ዝኾነስ ቁርብ ትሕትና ከድልየና እዩ ነዚ ዘዘከረኒ ከዓኒ ሓንቲ ኣሕላም ሙስተጋንሚ ትበሃል ጓል ኣልጀርያ ዝፀሓፈቶ ፅሑፍ የንብብ ነይረ إذا تساتب له زلمة أنت خرداكم زي أمسكم شاب خالد يبهال إذا سبزي توريو فرنسا يزغمت ود ألجيريا أيو دي تقول دلا درف بس درفه ملء عالم كفلت أخيلو توريو معزنا رخيبو شاب خالد تابعي لك ود ألجيريا كل سبب فلت بحر ألجيريا هونكا خاني شاب خالد فلت أنت لونها أي فلتوني عند حريل كام كاني ود ألجيريا يكون كان مالتي هجم بأرزي أحلام انتهي تبل ألجيريا أبتجزي قال سنا بأمير عبد القادر بن بيلا بعل بوميديان بعل ليلى بحريدي زيوم تموريات زنازن أبرم تقالستي ناي ألجيريا كسب شعوب ألجيريا انتهي تبال نرا عد 1,000,000 سوق تبعي لأطفال النرا أرض 1,000,000 شهيد the land of 1,000,000 martyrs زيوم تم جكانو زبهالو ريات زنازن أبرم تقالستي زنبوريوم حجبو أميات فلت نيرا لومي جن زي أتوم سبات مريم تلك من الوقت تحدش ولد زلو أي فلتو مني جن شاب خالد تلك يقول لي فلتو قربنا عيون تسمعني أمريكان أيدول قلنا لي زبال شو اسمه شالو ستار أكاديمي زبال الله تمنع عرب درفتي بزحات حدشتي يزوج نسو ناي ميديا بزرقح سلو زلو أنا قلت في ميم زور ريو اتسابك أني أبتناي بوليتيكا قلنا لي زلو تناي هاجرها ونت قلنا لي نداد خمس لزغدي ما بزحت سبب زسؤالك زبازن كيف وجازي يقولوا أبكو قطات باساتين بو قطات يزحلفوا تجزيو إنت هجراونا تعمل عالم دخيمي حالية ناي نفسي ناي بحطها greedy selfish
ጥራሕ ኮይኑ እትሰብ መብዛሕትኡ እዚ ባህርያት ናይ ወዲ ሰብ ኩሉ ኣብኡ ገፁ እዩ ዝኸይድ ዘሎ እቲ ንህዝበይ ንሃገረይ ንሓልዮት ካልኦት ኢልካ ትገብሮ ዝነበርካ ኮምፓሽን ጠፊኡ እዩ ወላ እቶም ሃይማኖተኛታት ኢና ዝበሃሉ ሰባት እውን ጠፊኡ እዩ ካልእ ጥቕምታት ተዘይኮይኑ ሕጂ ከምዚ ንኣሕላም ዘሕምማ ዘሎ ንዓይ እውን ኣሕሚሙኒ ሓደ ካብቲ ዘምፀቶ ኣብነታት ማሕሙድ አልሰዋርካ ዝበሃል ግብፃዊ ኣብቶም ናይ ፍዳኢን ንበሎም ከምቲ ሽዑ ዝነበሩ ብእስራኤል ተታሒዙ ኣብ ማእሰርቲ ተዳጒኑ እቶም እስራኤል ኣበይ ከም ዘሎ ኣይንፈልጦን ኢሎም ክሒዶም ምሳና የሎን ኢሎም 22 ዓመት ኣብ ቤት ማእሰርቲ በልዩ ቅድም ኢሉ ሓደ ምስኡ ተኣሲሩ ዝነበረ እሱር ወፂኡ እዋ ማሕሙድ አልሰዋርካስ ኣነ ምስኡ ተኣሲረ ነይረ ኢሉ ምስክርነት ስለ ዝሃበ እቲ ነገር ክቃላዕ ክኢሉ መንግስቲ ግብፂ ከዓኒ ክትሓተሉን ክትጢቀሉን ጀሚራ ሽዑ እስራኤል እንታይ ገይሮም ካልኦት ኣብ ሃገራት ዓረባዊ ምኳኑ ይፈልጥን ዝተኣስሩ እስረኛታት ነይሮም ብኦም ለውጣቶ 5-6 ካብኦም ተፈቲሖም ነዚ ሰዋርካ ዝበሃልካ ድሕሪ 22 ዓመት ኣብ ማእሰርቲ ምስ በለ ነፃ ኣውፅኦሞ ተመሊሱ ሕጂ ማሕሙድ አልሰዋርካ ምእንቲ ህዝቡ ምእንቲ ሓደ ዕላማ እዩ ተቃሊሱ ተኣሲሩ ኢማጂን ኣብ 70ታት ኣብ 60ታት ሓደ ተጋዳላይ ናትና ተኣሲሩ ዝነበረ እሞ ሎሚ ካብ ማእሰርቲ ወፂኡ መን ኢኻ ዝብሎ ዝፈልጦ ሰብ ከማን የብሉን ወላ ዝቕበሎ ሰብ ከማን የብሉን ኣብቲ ቤት ማእሰርቲ ከምኡ ጌርኩም ኣወዳድርዎ ብናቱን ፃር እንታይ ተምፅእ መስለኩም መሐመድ ዓጥያ ዝበሃል ደራፋይ ክመፅእ እንከሎ ኣብ ቤይሩት ነይሩስ ንምስሪ ክምለስ እንከሎ ህዝቢ በዚሑስ ተረጋጊፁ ብዙሓት ሰባት እውን ተጎዲኦም ካብቶም ተቐበልቲ ዝነበሩ ብናቱን ፃር ግን እዚ መሐመድ ሰወርካ ምዕንቲ እዞም ህዝቢ እዚኣቶም ዝተኣስረ ዕድሚኡ ዘብለ ክወፅእ ከሎ ግን ወላ ሓደ ዝቕበሎ ይነበረ ኣብቲ ቤት ማእሰርቲ ዝቕበሎ ሰብ እውን ኣይነበረን ኣብ ክንዲኣ ትኸውን ቁራፅ ኣብ ሓደ ጋዜጣ ብጫፍ ሰቂሎም መሐመድ ሰወርካ ከምዚ ተኣሲሩ ወፂኡ ኢሎም ከም ቀሊል ነገር ተሓሊፉ ሕጂ እዚታት ኣብሂዋ ካልኣይ ኣብነት ዝሃበቶ ሓደ ግዜ ትብል ንቀጠር እንዳኸድኩ ከለኹ ሳብታ ነፋሪት ምስ ሌላ ብሕሬድ ተረኺበ ትብል እዛ ውሪይቲ ተቃላሲት ዝነበረት ኣብቲ ግዜ ቃልሲ ነፃነት ናይ ኣልጀርያ ሕጂ ስወዳብኡ ስለ ዘሎ እዚ ትራዲሽናል ናይ ዓዲ መግብታት ገለመለ ከምኡታት ተሰኪማትሉ ትኸይድ ነይራ ኣብ ኢኮኖሚ ኣብ ድሕሪት እቲ ድሕሪት ያኸፍልያ ነይራ ሓፊረ ትብል ጀሚላ ብሕሬዲ ቀዳማይ ደረጃ ፈርስት ክላስ እንዳወሓዳ እዩ ግን ኣብዚ ስታር ኣካደሚ ገለመለ ዝተሰርሑ ሰባት ትገይሽ ከለኹ ብፕራይቬት ነፋሪት ናይ መንግስቲ እሞ ከዓ ምክንያቱ ኣብ ወፃኢስ ሽም ዓዱ ላዕሊ ብፅሕዋ ኢሎም ስለ ዝኮርዕሉ ብኡ እቲ መንግስቲ ከዓኒ ዝተሓጋገዞ በዓል ሌላ ብሕሬዲ ግን እቲ ነፃነት ዝበሃል ዘምፁ ኣበይ ከም ዘሎ ዝክሮምን የለን ሕጂ እዚ ክንብል ከለናስ እቶም ናይ ሓቂ ዝነበሩ ዝና ዘለዎም ተቃለስትን ውርያትን ጀጋኑ ናይ ኤርትራ ኢልና ንቆፅሮም ሎሚ ናቶም ደረጃ ረእዩ እሞ ፅባሕ ንጎ ከኣስኹም 3-4 ሰንተንስ ፅሒፈ ነይረ 2 ሰዓት ሰብ ተፀሪፈ ነይረ እሞ ኣብ ታሪክ ሲ ወላ ሓንቲ ሰንተንስ ከማን ክትረኽቡ ኣይትኽእሉን ኢኹም ከምዚ ሕጂ ትገብርዎ ዘለኹም መዓት ሰለይት እንዲዮም ነይሮምና እዚ ኩሉ ፀገም ናይ ኤርትራ ዘምፁልና ክሳብ ሕጂ ንሰምዖ ዘለና ሰበብ ናቱ ዝኾኑ ሰባት ነይሮም ሎሚ ሓደ ሰብ ከለ ዘመደይ ነይሩ ኢሉ ኣይኮርዓሎምን እዩ ዝሕፍር ስለ ዝገበሩ ዝኽሩዕ ኣይገበሩ ወላ እቶም ዘኽሩዕ ዝገበሩ ከማን መሳኪን ተረሲዖም ከም ሰቦም ኣብ ፍቕዱ ተደርብዮም ኣለዉ ሂሚሊቲ ተዋضዕ ቁርብ ትሕትና ከድልየና እዩ ናይ ኮሮና እንዲና ቀኒና ዘለና ወዲ ሰብ ክሳብ ክንምንታይ ድኹም ምዃኑ ሕጂ ረእይዎ ፅባሕ ትጣዓሰሉ ነገር ዘይምግባር ወላ እቲ ድሓን ዝኾነ ዓዲ እውን ክሳብ ክንዲ ዝተኣማምን ኣይኮነን ብዛዕባ ጥዕናኻ ኩሉ ወዮ ኮይኑ ኣሎ እሞ ብቲ ሃገራትና እቲ ብዙሕ ሕክምና ዘይብሉ ብዙሕ ማይ ዘይብሉ ፅሬት ክትከናኸነሉ ዘይትኽእል እዚ ለበዳ ከምዚ ኣብ ኣሜሪካ ወላ ዓዲ ጣልያን ወላ ቻይና ወፂኡ ዘሎ ኣብቲ ሃገራትና እንድሕር ወሪዱስ ክሳብ ክንምንታይ ጉድኣት ከምፅእ ከም ዝኽእል ኩላትና ንዕዘቦ ኢና ስለዚ ቁርብ እዚ ትዕቢት ንግደፎ ቁርብ ኣብ ልብና ንመለስ ሎሚ ናይ ሞራል ግዜ እዩ ክንደጋገፈሉ ዘለና ግዜ እዩ ግን እዚ ናይ ጭንቀትና ግዜ ኣብዚ ኩሉ ብፅሕና ዘሎ ስርዓት ንዕኡ ፊርማ ዝወሃበሉ ወይ ኣጣቂዕካ ጆኻ ዝበሃለሉ ግዜ ከምዘይኮነ እዚኣ ክንዝንጋዓ የብልናን ሓጉዝ እንተተባሃለ ሰብኣይ ሕግዘ ምክንያቱ ዓይንጠርጠራ ከሰይ ክንደይ ተዘሚቱ እንዲት ህዝቢ ቅድማ መባእታ ካልኣይ ድብ ሳልሳይ ክፍሊ እንዳተምሃርና ታሪክ ነይሩ ቆልዓስ ወፂኡ ነብሪ መፂኒ ዶ ዝብኡ መፂኒ ዶ ገለመለ ኢሉ ይብል ሕጂ ኩሎም ቶም ዓዲ ሰይፎም ኩናቶም ሒዞም ክረድእዎ መፁ መሽዑ ይስሕቅ ተፃዊተልክን ይብለን 2 ግዜ 3 ግዜ ከምኡ ምስ ገበረ ዳሕራይ ሓደ ግዜ ኡይ ምስ በለ ፈፂሙ ክላ ከትመና ኢሉ ሓንቲ ቁም ነገር ይብሉን ኢሎም ንዕቆሞ ግን እቲ ነብሪ ናይ ሓቂ ኮይኑ በሊዕዎ ይበሃል
حجز መንግስቲ ከዓኒ ኩሉ ግዜ መሬት ግዝኡ ገዛ ስርሑ ቦንድ ግዝኡ ከምዚ ግበሩ እንዳበለ ብገንዘብ ክእመን ዘይክእል ብገንዘብ ዘይኮነ ወላ ብምሕደራ ክእመን ዘይክእል ስርዓት ስለ ዝኾነ ካብቲ ክኣቱ ዝነበሮ ሓገዝ ተነፊጉ እቲ ህዝቢ ብሰንኪ እዚ ስርዓት ኳራንታይን ፅቡቅ እዩ ወላ እቶም ዝገፉ ዝነበሩ ምፅኢኩም ስለዛ መገዲ ርግጥግጥ ኣብልዋ ሰብ ካብ ገዝኦም ዘይወፅእ ኢለ ነይረ ከምኡ ኢሎም መሕፅንታ ገይረ ነይረ ሰሚዖማ ስለዚ ንዓይ ሰሚዖም ከምኡ ገይሮም ብል ኣለኹም ጌጋ ከይትርድኡኒ ግን ከምኣ ተመንየ ነይረ እታ ትምኒተይ ካብ ኮይናትለይ ፅቡቅ ኣያይ ክብሎ ሕጂ ቀዳማይ ምሽ ፕሮሚስ ገይረሉ ኣብ ዓርጌና ይብለካኒ ኢለዮ ሕጂ ሶሪ ተሓሙሊቃትኒ ሕጂስ ፕሬዚደንት ኢሳያስ ሰሚዕዋ ከምኣ እንድሕር ገይሩ ይቀኒየለይ ናይ ቻይና ሓገዝ ኣብይኹም ንዓብዚ 20-30 ቅርሺ ውፅኡ እዚ ዘረባ ኣይኮነን ወይ ብከምኡታት ክትከላኸሉ ትኽእሉ ሕማም ኣይኮነን እዚ ዓብይ እዩ ኣሽንኳይ ደውነ ኤርትራ ነተን ሃብታማት ሃገራትን ጨኒቕዎን ኣሎ ስለዚ ቁርብ እቲ ትዕቢት ገለመለ ገዲፍኩምሲ ተመሳሰሉ ምእንቲ እቲ ህዝቢ ክመፅእ ዝኽእል ሓገዝ ውሰዱ ዓዲ ጥልያን ካብ ቻይና ሓገዝ ሓቲታ ዓዲ ጥልያን ድኻ ኮይና ማለት ድዩ ካብ ኪባ ሓቲታ ኪባስ ሃብታም ኮይና ማለት ድዩ ዓቕምታት ኣለዋ ንሕና ግን የብልናን እዚ ኩሉ ስለዘይብልና ካብ ዝኾነ ሃገር ክንሓትት ንቡር እዩ ሕጅስ ከምኡታት ገይርኩም ገንዘብ ኣይትበሉ ግን ገንዘብ ሃቡና ኣቑሑት ኣይንደለና ኣይትበሉ እዚ ዘረባ እዚ ሓንጎለይ ኣትውን እዩ ኣይትእመኑን ኢኹም ከዓኒ በላሽኹም እንዲኹም ትሬከርድ ናትኩም ክሬዲት ሬቲንግ ናትኩም ዚሮ እዩ ሕጅስ ገንዘብ ኣይትሕቱ ዘለቅሓኩም ይብልኩም ዝበኩም ይብልኩም ስዑድያ ኢማራት ምሻሉ ገለ ስደዱልና በልዎም እንታይ ሎሚ ዘይኮኑ እንታይ ክኾኑ እዮም ንማዓስ ክኾኑ እዮም ምእንቲ እቲ ህዝቢ ኣነ እሱ ደስ ኢልኒ ይኮነን ግን ምእንቲ እቲ ህዝብስ ቁርብ እፅፍ በሉ ስቕልኩም ደረቕ ኣይትኾኑ ምክንያቱ ስኹም ክትስበሩ ከለኹም ታገር ምሳኹም ክትሰብሩ ስለ ዝኾኑ ሶሊዳሪቲ ኢለኒ ኣነ ምስ ዶክተር ቴድሮስ ኣድሓኖም ዘይተመለሰ ሕቶታት ኣሎ ግን ሬሲስት ዝኾነ ናይ ንዕቀትን ናይ ምንኣስን ፅርፍታት ይርኢ ኣለኹ ፀሊም እባ ገለባ እቶም ፋሽስት እዮም ከምኡታት ዝብሉ ኩሉ ግዜ ታይዋን ከምኡ ጌራ ነይራ ሰሚዕ ኣሎ ታይ ዶንት ጊቭ አ ዳም ኢሎም ንዋ ክበፅሓካ ከሎ ትብል ኢኻ ሓንሳብ ወላ እርኑብ ሰብ ከማን ትፃወርፀኒ ሓደ ግዜ ስግን ፍለካ ተውፅእ ኢኻ ሓንቲ ናይ ሙዚቃ መሳርሒ ኣላ ዝኸፍአት ኣነ ካብ ንዓድ ሰምዕሲ ኣድገኻህሉ ተሰማዕኩም መረፅኩም ሳክስፎን ሓደ ግዜ ቴድሮስ ኣድሓኖም ኣብ ገለ ቪድዮ ሳክስፎን ክፃወት ርአዮ ኣለኹ ኣብ እዝንኻ እንዲያታ ሳክስፎን ከዓኒ እንድሕር ንዓ ክፃወር ክኢሉስ ነዚ ናይ ሬሲዝም ዘረባውን ክፃወሮ ከም ዝኽእል ምንም ጥርጥር ኣይብለይ ህዝቢ ኣለዎ ሕጂ ሬሲስት ኺከው ምእንቲ ኣይሰሚዮምን እየ ግን ኣብ ዝኸድካ ቦታ እንድሕር ኢኻዮም ቁሩብ ፀሓይ እንተላ ኣምብሬላ ሒዞም ኮኑ ንሓደ ሓቲተዮ ሓደ ግዜ ሰብኩም ኩሉ ግዜ ኣምብሬላ ዝሕዙ እንታይ እዮም ኢለ ወላ ኣብ ፅርግያ ክሓልፉ ከሎስ ከምዚ ይብሉ ብዙሕ ፀሓይ ዘየሎ ንምንታይ ኢለስ እቲ ቆርበቶም ከይፅልም ደበርዮም ቆርበቶም ካብ ዝፅልም ሞት ይሕሾም ቴድሮስ ኣድሓኖም ከዓ ቆርብ ፅልም ስለ ዝበሎም እዮም ከምኡ ሬሲስት ኮይኖም ፈሊጥኩሞም ኣለኹም ቶም ዓሌትኩም ኢሎምን ኢሉ ዝሓሚዮም ዘሎ ሰባት ሳክስፎን ከማን ክኢልካ የለኻ ናይዚኣቶም ዘረባኹም ገለገለ ካሕልፎም በልኩ ኣይ ኣም ኢን ሶሊዳሪቲ ቴድሮስ ኣድሓኖም ካብ ፒኤፍዲጄ ፈተዎ ተባሂላ ፈቶ ይኮንኩን ካብ ፒኤፍዲጄ ፅልዐየ ተባሂላ ክፀልእኩም ከምኡ ዝገብሩ ብዙሓት ይርኢ ኣለኹም ወያነ ፀሊእካ ኣድሓኖም ክፀልእ ኣለካ ህግደ ፈቲኻ ኣድሓኖም ክፀልእ ኣለካ እዚ ኩሉ ሃለውለው ዘረባ ስለ ዝኾነ ኣብ ሓንጎለይ ኣትወንን እዩ ትራምፕ ከምዚ ኢልዎ ታይዋን ከምዚ ኢላ ትብል ቻይና ከምዚ ኢሎ ሓቢኡላ ገለመለ ደሴም ሩብዮ ዲ ገለመለ ዝበሃል ምሻለቲ ናይ ትራምፕ በዓል ንሳቶም ዝበልዎ ዘረባ ንዑ ደጊምካ ክትፀርፍ ተኾንካ እዚ ኣይኣምነሉን ኣነ ግን ክወፅኦ ምዃኑ ተስፋ ገብር ብዝተረፈ ያ ጀማዓ ብሕማቕ ግዜ ኢና ዘለና ስለዚ ቁርብ ህድእ ንበል መስለኒ እቶም ፀሎት ትገብሩ ከዓኒ ካብታ ፀሎት ጋራንቲ ቁርብ ኢንሹራንስ ግበሩና እቶም ፀሎት ትኽእሉ ሰባት ኣይትትከሙ ፀሎት ግበሩ በጃኹም ምክንያቱ ኣምላኽ ይተዓርቐና ገለመለ በሎ ወላ እቶም ዘይተኣምኑ ዘለኹም ሰባት ከማን ሙልሕዲን ወላ ኤቴስ ገለመለ ዘለኹም ሰባት ከይትልኩሙና ምእንቲ ቁርብ ኣብቲ እምነትኩም ተመለሱ ንሓደ ወርሒ ድሕሪኡ ድላይኩም ትገብሩ ለቦዋ ቅበልዋ ፅቡቅ ተዘይተቐበልካ ካብኣ ትረኽቡ ነንሕድሕድና ኸ ንተሓትት ንጠያይቕ ንረኣዩ ሕጂ መዓልቲ ዝሪኦም ዝነበርኩ ሰባት ካብዚ ሪኦም ወርሒ ኮይኑ ኣለዉ ሓደ ዓዲ ኮለና ካብዚ ዝኸፍእ ነገር የለን እሞ ኣብዚ ግዜ ፀገምን ኣብዚ ግዜ ፀበባን ቁርብ ከምዚ ዘይበልኩም ቁርብ ጥዑያት ሰባት ዘይኮንኩም ቁርብ ፍሽኽ ኢልኩም ትሕትና ክትቀርቡ ዘይምክኣልኩም መገዲ ፍቅሪ መገዲ ስኒትን ካብ ምንዳይ ጌና ዘለኹም ሞ ፅቡቕ ኣይኮነን እሞ ጥዑያት ሰባት ፈትኑ ክሳብ ኣብ ዝመፅእ ንራኸብ ከዓኒ ተማሓልኩም ኣለዉ